ምሉእ ሽመይ ምፅላል መንግስቲ ኣብ ተስፋ ይበሃል ነባርነተይ ወረዳ ታሕታይ ማጨው ከተማ ውቕሮ ማራይ 03 እቲ ሰራዊትና ኣብ ከርተት ኣብ ቁሪ ኣብ ፅማ እዩ ዘሎ ንሕና ግን ዋላ ኣይጥመየና ኣብ ገዛና ዓራትና ሙቐትና ማለት እዩ ስለዚ ውህብ ተኳተ ዘይኮነ ቁሩብ ተስፋ እዩ ኣብ ጎንኹም ከም ዘለና ንመግለፂ እዩ እምበር ውህብቶ ኣይኮነ ካብ ፍትወት ሃገረይ ፍትወት ሰራዊተይ ተበገሰ እዩ ካልእ ምንም የብሉን ሓሲበ ንሰራዊተይ ስታእየ ክህብ ኢለ ድሓር መፂለይ ሃገረይ ሽልማተይ ትግራየ ንድሕር ወፅያትለይ ኮይና ሰራዊተይ ንድሕር ተዓዊትለይ ኮይኑ ያው ትክዳን ክመፅ እዩ ትወርቂ ክመፅ እዩ ማለት እዩ ክሽለሞ እየ ኣብዚ ሕዚ እዋን ግን ሽልማት ዘይኮነ ዘድልየንስ ቶም ኣሕዋተይ ፈቐዱኡ ዝኒአው ተሃገረይ ዓወት ረኺባ ፈየ ኢለ ክድቅስ እያ ትረኣየኒ ናቲ ዝነበረ ፀገም ነይሩ ታብታ እግሪ እያ ሒዘያ ሃድም ኢለት ሓሙስ ይኣትዩና ናብዚያ ሓሙስ ዕለት 10 እያኣትዩና ኣብታ እግሪ ማዕፁ ሒዘያ ክሃድም ኢለ ታብኡ ግን ዝኾነ ናይ ሎጂስቲክ ምትሕግጋዝ ነይሩኒ ንሰራዊት እናቐበልኩ ውዒለ ነይረ ድሓርቲ ሰራዊት ብዝኸዶ ከይረኣኽዎ ጠፍዩኒ ድሓር ኣብ ገዛ ተሪፈ ማለት እዩ ኣርኪብኒ ከይወፃኹ እዛ ወርቀይ እውን ሒዘያ ክኸድ ዝሓሰብ ኮፍታ እግሪ ማዕፀ ገይረ እያ ካልእ ጎርጉሩ ወሲዱ እዩ ቅርሺ ነይሩ ኣቑሑ ነይሩ ወሲዱ እዩ ተን ወርቀይ ግን ይረኣየ ኣብታ እግሪ ማዕፀ እንዳሃለዋ ስረጊፅዎን ከይዱ እዚኣተን ወየ እኳ ወሲድዎን ነበረስ ተረኪበና ለየለዋ ሰራዊተይ ንሃገር ይከወፍ ኣለኒ ሽልማት ሕየ የድልየኒን ኢለ እየ በዚ ተለዓዒለ ማለት እየ ያው እኽሊተ ተባሂላ ተዋፅእ ማንም እምቢላ ጓዕፀፀ ትብል የብልናን ኣዋፅኡ ዝተባሃልና እያ ኩላ ኢና ነዋፅእ ኩላና ዝበልና እናሃብና ንደጀና እናሓገዝና እንዲያም ናብቲ ቅድሚት እውን ክንከድ ይረኣየና ብትክክል እቲ ዕድመ ንእሽቶን ኢሉ ኮይኑ እምበር ከምኡ እውን ይረኣየና ብጣዕሚ ፅቡቅ እዩ ዘሎ ኣብ ዝኾነ ንዓይ ዘይኮነስ ንሰራዊትነይ ኢና ንብል ዘለና ሰራዊትና እንታይ በሊዑ ይሓድር ማይ ምቕ እንኳ እንተሰቲኻስ ኣንታ ዝሰምከታይ በልዑ ይህልው ኢና ንብል ማለት እዩ ሓድነት ኣብ ህዝቢ ትግራይ ክህልወና ኣለዉ ነንንሰንሳትና እንዳተማሃርና ዋላ ዕፅዋን ክባን ይሃሉ ካብታ ንለኽፋ ንሰራዊትና ምስኦም እናተራኸብና እናተማኸርና ምስ ዘሎ ከባቢና እውን እናተማኸርና ሰራዊትና እንተደጊፍና እዮ ናብ ዓወት ክንወፅ ምኳንና ኣብ ሓፂር ግዜ እርግፀኛ እየ።